በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ጽቡቕ ውዕለ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። በዝሎማዓንቲ ዝንበብ ጥቅምቲ 20 ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 20 ጥቅምቲ ዕረፍቱ ንቅዱስ አባ ዮሐንስ ሓፂር እዩ። ወላዲት አምላክ ልሳን ኮነኒ ዓቢ ናይ ብርሃን አቦ ቅዱስ ዮሐንስ ሓፂር ወዲ 18 ዓመት ምስ ኮነ ናይ ዓለም ነገር ንዕቁ ፍቃድ እግዚአብሔር ኮይኑ ንስድርኡ ተፋንዩ ወፃ ዋዲ አል ንጥራን ኣብ ዝርከብ ሻኺት ስቲብ ዝበሃል ናብ ዝተባሃለ ገዳም ኣምርሐሞ። ኣብዚ ገዳም ድማ ኣባ ቢንዋ ወይ ከዓ ባይሞይ ቢንዋም ዝተባሃሉ ናይ ኣባ ዮናስ ተወላዲ ዝኾኑ ቅዱስ አቦ ረኸቡ። ምስ ረኸቦም ድማ ኣብቲ ገዳም ምስኦም ንኽነብርን ንኸመንኩስዎን ወዲ መዝሙሮም ንኽኸውንን ሓተትዎም። ኣባ ቢንዋ እውን ናይዚ መንእሰይ መንፈሳዊ ጥንካረ ንምግምጋም ዕላማኡ ንምርዳእ ወደይ ምሳና ክትነብር ኣይትኽእልን ኢኻ፣ ምክንያቱ በረኻ እዩ፣ ኣዝዩ ኣሸጋሪ እዩ። ከምኡውን ናይ ጾምን ናይ ጸሎትን ግዜታት ብጣዕሚ ብዙሕ እዩ። ካብ ዝብላዓሉ ዘይብላዓሉ ግዜ ይበዝሕ። እንድቅሰሉ እውን ኣብ ቀላጥ መሬት እዩ። ናይ ምንኩስና ናብራ ሕጉ ብዙሕ እዩ። ናብ ዝመጻኻዮ ዓለም ተመለስ፣ ብፍቕሪ ስድራኻ ድማ ተሓቂፍካ ንበር በሎ። መንእሰይ ዮሐንስ ሓፂር ግን በጃኹም ካብዚ ኣይተስጎጉኒ፣ ብምሕረት እግዚአብሔር ብናትኩም ጸሎት እዚ ምግባር ኣይብርትዓንን እዩ፣ ብናትኩም ትእዛዝን መምርሕን ክነብር ፍቃደኛ እየ ኢሉ ለመኖም። ኣባ ባይሞይ ድማ ከምቲ ስርዓት ገዳም ናይ መንእሰይ ጉዳይ ክገልጸሎም ምእንቲ ናብ እግዚአብሔር ጸሎት ገበሩ። ጸሎቶም በፂሑ መልአኽ እግዚአብሔር ተገሊጹ ንሱ ዝተመርጸ ንጹህ ክኸውን እዩ ተቐበሎ በሎም። ኣባ ባይሞይ እውን ካብዚ መልእኽቲ ንድሓር ናይ ቅዱስ ዮሐንስ ጸጉሪ ላጸይዎ። ልብሲ ምንኩስና ንኸልብስዎ እውን 3 መዓልትን 3 ለይትን ክጽልዩሉ ጸንሑ። መልአኽ እግዚአብሔር ድማ ኣብ ልዕሊ እቲ ልብሲ ብትእምርተ መስቀል ከማዕትብ ተመልከቱ እሞ ልብሲ ምንኩስና ኣብ ዘልበስሉ ዝነበሩ ግዜ ቅዱስ መልአኽ ብማእከሎም ይሓልፍ ነበረ። መንእሰይ ቅዱስ ዮሐንስ ትሕትና ክመሃር ምእንቲ ተወሳኺ ክፍትንዎ ኣባ ባይሞይ ካብታ ብሓንሳብ ዝነበሩላ በዓቲ ኣውፂኦም ማዕጾ ብውሽጢ ዓፀውዎ። ስለዚ ዝሃብዎ ምክንያት ምስኦም ክነብር ከም ዘይክእል እዩ ነይሩ። ቅዱስ ዮሐንስ እውን ብዘይ ዝኾነ ተቃውሞ ብጾምን ጸሎትን ጸኒዑ ን7 መዓልቲ ኣብ ማዕጾ ኣባ ባይሞይ ብዘይ ጽልኢ ብትዕግስቲ ጸንሐ። ኣባ ባይሞይ በብመዓልቱ ካብ በዓቲ ብዝወጸሉ ግዜ ቅዱስ ዮሐንስ ብትሕትና ኣብ እግሮም ተንበርኪኹ ሓጢአተኛ እየ ይቕረበሉለይ ኣቦይ በሎም። ብሻብዓይቲ መዓልቲ እዞም ኣቦ ንቅዳሴ ናብ ቤተ ክርስቲያን ክኸዱ ሓደ ናይ 7 ናይ ክብሪ ዘውዲ ኣኽሊል ዝሓዙ 3 ቅዱሳን መላእኽቲ ንቅዱስ ዮሐንስ ሓፂር ከቢቦም ኣብ ልዕሊ ርእሱ ኣኽሊል ከንብሩሉ ተመልከተ። ካብዛ ሰዓት እዚኣ ጀሚሩ ዮሐንስ ሓፂር ካብ ዕድመ ዝጸገቡ ኣቦታት ዝበልጽ ዝኸበረ ኣቦ ኮይኑ ንምንባር በቕዐ። ኣባ ባይሞይ እውን ስለ ትሕትናኡን ስለ ትዕግስቱን መንፈሳዊ ፍቕሪ ሓደሮም። ሓደ መዓልቲ ድማ ኣባ ቢምዋ ቅዱስ ዮሐንስ ንቑፅ ዕንፀይቲ ወሲዱ ንኽተክላን ማይ እውን ንኸስትያን ኣዘዞ። ዋላ እኳ እቲ ማይ ዝቕድሓሉ ቦታ ርሑቕ እንተኾነ ንመምህሩ ኣኽብሮት ዘለዎ ዮሐንስ ሓፂር ግን ብተኣዛዝነት ነታ ዕንጨይቲ ተኺሉ 12 ማይልስ ርሕቐት ብምምልላስ ማይ እንዳምፀአ ኣብ መዓልቲ 2 ግዜ የምፅእ ነበረ። ከምዚ እንዳገበረ ን3 ዓመታት ምስ ጸንሐ እታ ንቕፅቲ ዕንፀይቲ ለምሊማ ፍረ ኣፍርያ ናይ ገድሉ ፍረ ካብ ዝመገበቶ ንላዕሊ
ዝኾኖ ኣባ ብምዋውን ናይዛ ገረብ ፍረ ሒዙ ናብ መነኮሳት ብምኻድ ህንኩም ናይ ተኣዛዝነት ፍረ ብልዑ እንዳበለ ንኹሎም ኣቦታት ሃቦም። እግዚአብሔር ኣብ ቅዱሳኑ ሓዲሩ ከምዚ ዓይነት ፍረ ከም ዘፍርዩ ይገብር። ከምዚ ዓይነት ፍረ ኣብ ቅዱሳኑ ሎምን ክሳዕ ዘለዓለምን የንብር። አሜን። ልዑል እግዚአብሔር ስሙ ዝኸበረን ዝተመስገነን ይኹን። አሜን። እዛ ገረብ ክሳዕ ሎሚ ብናቱ ስም ዝተገደመ ገዳም ኣብ ውሽጢ ትርከብ። መናእሰይ ናይ ቤተ ክርስቲያን ኣገልገልቲ ናብ ኣባ ባይሞይ ብምምጻእ ንምንኩስና እንተመጺኦም እንታይ ክገብሩ ከም ዘለዎም ምስ ሓተትዎም ናብ ኣባ ዮሃንስ ሓጺር ይልእኽዎም ነበሩ። ኣባ ዮሃንስ እውን ካብ ዝሕፍር ነገር ረሓቑ፣ ንርእስኹም ኣትሕት ኣብሉ፣ ንስጋኹም ግዝኡ፣ ኣይትተሓጐሱ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ወንጌል እቲ ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንቲ ወንጌልን ዘጥፍኣ ግና ከድሕና እዩ። ንሰብ ኩሉ ረቢሑ ነፍሱ እንተኣጥፍአ እንታይ ይጠቕሞ? ሰብ በጃ ነፍሱ እንታይ ዘይመሃበ? ስለዚ ኣብዚ ዘማውን ሓጥን ዝኾነ ወለዶ እዚ ብኣይን ብቓሌን ዝሓፈረ ወዲ ሰብ ብግርማ ኣቦኡ ምስ ቅዱሳን መላእኽቱ ምስ መፀ ድማ ብኡ ክሓፍር እዩ በሎም። ማር ይስሐቅ ምዕራፍ 8:35 ኣባ ባይሞይ ብዝወረዶም ሕማም ምኽንያት ን12 ዓመታት ብምስቃዮም በዚ ጊዜ ቅዱስ ዮሃንስ ሓጺር ብረድእነት የገልግሎም ነበረ። ኣባ ቢምዋ ናይ ምድራዊ ህይወቶም ፍጻሜ ምብጽሑ ኣብ ዝተረድእሉ ኣቦ ንቅዱስ ዮሃንስ ምስ ጸለይሉ ምስ መረቕዎ ዳሕራይ ምስኦም ንዝነብሩ ኣቦታት ናይ ዮሃንስ ኢድ ሒዞም ሰብ ከይመስለኩም ንሱ መልአኽ እዩ ሓልዎ ተኣዘዝዎ ኢሎም ምስ ተዛረቡ ካብዚ ዓለም ብሞት ተፈልዩ። ኣባ ዮሃንስ ኣብ በዓቶም ተዓጽዮም ተወሲኖም ዝነብሩሉ ጊዜ ሓደ መነኩሴ ክረኽቦም ናብ በዓቶም ምስ ኣተወ ቅዱሳን መላእኽቲ ክንፎም ኣብ ዝርይኡ ዘርጊሖም ከቢቦም ረኣዮም። እግዚአብሔር ንቅዱስ ዮሃንስ ከገልግሎ ምእንቲ ሓደ ክርስቲያን ለኣኸሉ። ዕለተ ዕረፍቱ ኣብ ዝበጽሐሉ ጊዜ ከፍልጥዎ ምእንቲ እግዚአብሔር ንኣባ መቃርስን ንኣባ እንጦንዮስን ለኣኾም። ሕማም ብዝተሰምዖ ጊዜ ናብ ከባቢኦም ዘሎ ቦታ ንኽረድኦም ለኣኽዎ። ብድሓር ቅዱሳን መላእኽቲ መጺኦም ነፍሱ ናብ ሰማይ ይዕረግዋ። እቲ ዝተለኣኸ ካብቲ ዝተለኣኸ ምስ ተመልሰ ቅዱሳን መላእኽትን ካልኦት ቅዱሳንን ብሓድነት ኮይኖም ብዝማሬ ናይ ቅዱስ ዮሃንስ ነፍሲ ዓጂቦማ ክኸዱ ረኣዮም። ካብ ማእከሎም ሓደ ከም ፀሓይ ዘብርህ መልኣኽ ናብኡ መጺኡ። እዚ ኣባ ጳኩሚስ እዩ። እዚ ድማ ኣባ መቃርስ እዩ። እዚ ድማ ከም ፀሓይ ዘብርህ ኣቦ መነኮሳት ዝተባሃለ ቅዱስ እንጦንዮስ እዩ እንዳበለ ነገሮ። ረድኡ ናብ ናይ ቅዱስ ዮሃንስ በዓቲ ምስ ኣተወ ቅዱስ ዮሃንስ ኣብ ጸሎት እንከሎ ዓሪፉ ረኸቦ። ዕረፍቶም ጥቅምቲ 20 በዝለማዓንቲ እዩ። ክቡር ስግኦም ቅድሚ ናብዚ ሕጂ ዘለዎ ሽሓት ምኻዱ ምስ ናይ ቅዱሳን ኣትናቴዎስን ቢሶይን ዓጽሚ እዩ ነይሩ ዝተቐመጠ። ጸሎትን በረኸትን ምስ ኩላትና ህዝበ ክርስቲያን ይኹን አሜን። ኣባ ቢምዋ ብዛዕባ ኣባ ዮሃንስ ክዛረብ ከምዚ ይብል። ቅዱሳንሲ ከምቲ ብዙሕ ኣግራብ እዮም። ነፍሲ ወከፍ ገረብ ዝተፈልየ ፍረ የፍሪ፣ ዝሰትዮ ግና ካብ ሓደ ማይ እዩ። ጸጋ ናይ ሓደ ቅዱስ ሰብ ካብ ካልእ ቅዱስ ይፍለ እዩ። እቲ ኣብ ኩሎም ኮይኑ ዝዓዩ ከዓ ሓደ መንፈስ እዩ። ኣባ ዮሃንስ ንደቂ መዛሙርቱ ንዮሴፍ መን ሸጦ ክብል ሓተቶም። ሓደ ሓው ከዓ ኣሕዋቱ እዮም ክብል መለሰ። ኣረጋዊ ኣባ ዮሃንስ ከዓ ኣይፋሉን ንዕኡስ ትሕትንኡ እያ ዝሸጠቶ። ምክንያቱ ኣነ ሓዎም እየ እንዳበለ ክቃወም ይኽእል ነይሩ ክንሱ ግን ሱቕ ብምባሉ ንገዛእ ርእሱ ብትሕትና ሸጠ። ኣብ ግብፂ መራሒ ክኸውን ዝገበረቶውን እዛ ትሕትና እዚያ እያ በሎም። ኣባ ጢሞቴዎስ ሊቀ ጳጳስ ዘእስክንድርያ ንዮሃንስ ሓጺር ናይ ክህነት መዓርግ እንዳሃብዎ እንከለው
ይግብኦ እዩ ይግብኦ እዩ ይግብኦ እዩ ዝብል ድምፂ ብተደጋጋሚ ይስማዕ ነበረ። ቅዱስ ዮሃንስ ብዝሃብዎ ጸጋ ብዙሓት ሕሙማት ይሕዊ ነበረ። ሓደ ርኩስ መንፈስ ዝሓዘ ሰብ ናይ ቅዱስ ዮሃንስ ቅዱስ ስጋ ሒዞም ክሓልፉ እንከለዉ ካብ ዝነበሮ ርኩስ መንፈስ ሓወየ። በረኸቶም ምስ ኩላትና ህዝበ ክርስቲያን ይኹን ኣሜን። ቅዱስ ዮሃንስ ሓጢአተኛታት ብንስሓ ናብ ዘለዓለማዊ ህይወት ንምምላስ ክኽእል ምእንቲ ብጽኑዕ ይጽልይ ነበረ። ምሳሌ ልሳን ዘተዋህዶ ቅዱስ ኤልሳዕ ነቢይ ሓደ ካብ ናይ እስራኤል ነቢያት ካብ ሕርሻ ንቅዱስ ኤልያስ ዝተኸተለ መናነ ጽሪት ዝተባሃለ ብድንግልናዊ ህይወት ዝነበረ ናይ ዓብይ ነቢ ኤልያስ መንፈስ ዕጽፊ ዝኾነሉ ብጣዕሚ ብዙሕ ተኣምራት ዝገበረ ብህይወቱን ብዓጽሙን ምውታን ዘተንስአ ዓብይ ነቢ ኣቦ እዩ። ቅዱስ ኤልሳዕ ብጣዕሚ ነዊሕ ርእሱ እቱው ዝበለ በራሕ ርእሲ ቅጥን ዝበለ ገጹ ቅጥን ዝበለ ዘይስሕቕ ሽማግለ ነበረ። በረኻቶም ይሕደረና። ኣምላከ ቅዱሳን ናይ ሓፂር ቅዱስ ዮሃንስ ትሕትናኡ፣ ትዕግስቱ፣ ቅንዕነቱ፣ ተኣዛዝነቱ ይዓድለና፣ ብበረኸቱ ይባርኸና ኣሜን። ጥቅምቲ 20 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሃንስ ሓፂር፣ ቅዱስ ኤልሳዕ ነቢይ፣ ኣባ ባይሞይ። ወርሓዊ በዓላት ድማ ቅዱስ ዮሃንስ ሓፂር፣ ቅዱስ አክሎግ ቀሲስ፣ ቅዱስ አፄ ካሌብ ጻድቅ ንጉሰ ኢትዮጵያ፣ ኣባ አሞኒዮስ ዘሃገረ ቶና፣ ቅድስቲ ሳድዥ የዋሒት፣ ቅዱስ ወክቡር ማር ቴዎድሮስ ሰማዕት ኣሜን። በረኸቶም ይሕደረና። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር ኣሜን ወኣሜን ይበሉ ኩሎም መላእክቲ ሰማይ ካባናዋ ካብ ዜማ ኩሉ ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክቲ ተኣረመለይ ኣሜን ወኣሜን ይበሉ ኩሎም መላእክቲ ሰማይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ዝተመንሶት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ወእግዝእትየ ማርያም ሰላም ለቺ ድንግል በህልናቺ ወድንግል በስጋቺ እመ እግዚአብሔር ጸባኦት ሰላም ለቺ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈሥሕቲ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ኩሉ እግዚአብሔር ምስለኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ከመ ይሕፀነ ብኪ ተማኅፀነ በክዳንኪ አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን።